ዝደለኻዮ ሕቶታት ብቋንቋ ትግርኛ ሓቲትካ መልሲ ብቋንቋ ትግርኛ ክትረክብ ዘኽእል ኣፕሊኬሽን ተሰሪሑ ተዳልዩልኩም ኣሎ። AI ቻትጂፒቲ ቋንቋ ትግርኛ ከም ኩሎም ምዕቡላት ቋንቋታት ሃብታምን ምሉእ መሳርሒ ኮይኑ ከገልግል ዘኽእል፣ ባህልታትካን ክብርታትካን ተመሓላልፈሉን ትጥቀመሉን ናይ መዓልታዊ መነባብሮኻ ተሰላስለሉ ስሉጥ መሳርሒ ኮይኑ ቀሪቡ ኣሎ። ቻትጂፒቲ ብትግርኛ ዝተፈላለዩ ሕቶን ሓበሬታን ከምኡውን ምኽሪ ብኣዝዩ ረቂቕ ኣገባብ ረቂቕ መልሲ ዝህብ ኣፕ እዩ። መዓስ እዚ ጥራይ? ንኣብነት ፎቶ መጽሓፍ ናይ እንግሊሽ ይኹን ካልእ ቋንቋ ናብ ቋንቋ ትግርኛ ተርጒሙ ጸሚቑ ክህበና ዝኽእል እቲ እንኮ ኣፕሊኬሽን እዩ። ቻትቦት ንዩቲዩበራትን ኮንተንት ክሬተራትን ብፍሉይ ካብ እንግሊሽ ናብ ትግርኛ ብምትርጓም፣ ማለት መጽሓፍ ሙሉእ ብምትርጓም፣ ከምኡውን ዝተፈላለዩ ጽሑፋት ዜናታት ብምትርጓም ኣብ ሓጺር ግዜ ስራሕኩም ኣብ ግዚኡ ናብ ተዓዘብቲ ንኽበጽሕ ትሕግዝ ኣፕሊኬሽን እያ። ቻትቦት ኣብ ኣፕ ስቶርን ፕሌይ ስቶርን ብምውራድ ተጠቀምቲ ዝፈጠራ ክትኮኑ ንዕድም። ንቻትጂፒቲ ክተውርድዋን ክትጥቀሙላን ትደልዩ በዚ ሊንክ ኣቲኹም ክትጥቀሙ ትኽእሉ ኢኹም።